بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد. ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እምበኣርከስ ኣብዚኣ ሓጻር ቪድዮ ከልዕሎ ዝደለኹ ነጥቢ እንተሃለወ እንታይ እዩ? ስብሓንላህ፣ ቀዳማይ ነገር ንሕና ከም ትርእይዎ ዘለኹም ኣብ ስዊድን፣ ብሕልፊ ኣብዚ ኣዋርሕ እዚ ከዓኒ ካብ ኖቨምበር ጀሚሩ፣ ዲሰምበር፣ ጃንዋሪ፣ እስካብ ፌብሩዋሪ ተቕሪበን፣ ያዕኒ ዳርጋ ብጣዕሚ ጸልማት እዩ ዝኸውን ማለት እዩ። ንግሆ ብኸምዚ ብጸልማት ወጽየ ናብ ስራሕ፣ ሕጂ ኸኣ ካብ ስራሕ ብጸልማት ይምለስ ኣለኹ ማለት እዩ። ፈሰራሐተን ጀው ብጣዕሚ እክትኣብ ዘምጽእ ጀው እዩ። ብጣዕሚ እክትኣብ ማለት ዲፕረስ ዘምጽእ ወይዘር እዩ ዘለዎ። ሊላሂ ልሓምድ። በቲ ኢማንን በቲ ናይ ረቢ ሓለዋ ተዘይኮይኑሲ ብጣዕሚ ኣሸጋሪ ወይዘር እዩ። ያዕኒ እቲ ናይ ስዊድን ኩነታት ኩሉ ብምሉኡ ብወይዘር ይኹን በቲ ሶሻል ላይፍ ዝተፈላለየ ነገር ብዙሕ ብጣዕሚ ዝሕጉስ ሃገር ኣይኮነን። ያዕኒ ካልእ ነገር ብዙሕ መፍተዊ ኣለዎ። ላኪን ብዛዕባ እዚ ብሕልፊ ወይዘር ክበሃል ከሎ ግን ዝተፈለጠ እዩ። ስዊድን ተን ሳመር ግዜ ዘለዋና ከማን ብጣዕሚ ሓጻር እየን። ሓጸርቲ ዋርሕ እየን ዘለዋና ዕረፍቲ ናይ ሳመር ጸሓይ ትወጸሉ። ወምዚ ኩሉ ከማን ኣኪድ ኣይኮነን ጸሓይ ጽቡቕ ክኸውን ማለት እዩ። ወማዕ ዛሊክ ኣልሓምዱሊላህ፣ ያዕኒ ወዲ ሰብ ረቢ የኽእሎ ይነብር እንድዩ። ላኪን ኣብ ከምዚ ኩነታት እቲ ኣብ ጸሓይ ዝነብር ህዝቢ ኣልሓምዱሊላህ ከይበለ ብዙሕ ብጸሓይ ከንጸርጸር ትሰምዖ ማለት እዩ። በኒ ኣደም ኩሉ ግዜ ምስ ኣንጸርጸረ ማለት እዩ። ኣልሓምዱሊላህ ንብልሲ ውሕዳት ኢና ኣብዚ ዱንያ ዘለና። ወሊዛሊክ ከምዚ እዩ ዝመስል ማለት እዩ ወይዘርና ናይ በዓል ስዊድን። ወይዘር ኣብዚ ክረምቲ ክኸውን ከሎ ንግሆ ብጸልማት ንወጽእ፣ ምሸት ብጸልማት ንኣቱ። ዳርጋ ኩሉ ናብራናሲ ብልቺ እዩ ዝኸውን ማለት እዩ። ብመብራህቲ ብልቺ እንተዘይኮይኑ ብዙሕ፣ ቀደም ከማን ብዙሕ በረድ ስለ ዝወርድ ዝነበረ ኣብዚ እዋን እዚ እቲ በረድ ብጣዕሚ የብርሆ ማለት እዩ። እቲ ቁሪ ከማነይ ብዙሕ ታሽሙ ይከውንን እዩ። ብዙሕ ኣጸቢቑ ዝቆርር ኣይከውንን። በረድ ክወርድ ከሎ ይሓይሽ ነይሩ። ላኪን ብዙሕ ዓመታት ሕጂ እቲ ናይ ጀው ወይ ድማ እቲ ናይ ወይዘር እንዳተቀያየረ ኣብቲ ዓለም ከም ዝኸይድ ዘሎ ኣብ ኩሉ ዓዲ ማለት እዩ። በረድ ዝወቅዕ ዝነበረ ቦታታት ይቕንስ፣ በረድ ዘይነበሮ በረድ ይወርዶ፣ ማይ ዘይነበሮ ማይ ይመጽእ። ስብሓንላህ፣ ያዕኒ ብዙሕ ተቕይራት ኣሎ፣ ብዙሕ ለውጥታት ኣሎ ብዓለም ማለት እዩ። ሕጂ ምስዚ ኩሉ እንታይ እዩ ዝሓፍዘካ? ዱዓ፣ ዱዓ ናይ ግድን። ሕጂ ዘዘከረኒ በዚ እንታይ እዩ? እቲ ዱዓ ኣዝካር ሰባሕ፣ ኣዝካር ልመሳእ፣ ናይ ንግሆን ናይ ምሸትን ንገብሮ ዱዓ ክንወጽእ እንከለና፣ ድሕሪ ፈጅር ንገብሮ ዱዓ፣ ድሓር ከኣ ምሸት ንገብሮ ዱዓ ብጣዕሚ ካብ ኩሉ ነገር ይሓፍዘና ማለት እዩ። ረብል ዓለሚን ኣብቲ ቀልብና ኣብ ልብና ኑር ይገብረልና። ስብሓንላህ። ነዚ ከኣ ሓታ ነዚ ዱዓ እዚ ንኣብነት ክንገብር ሕጂ እቲ ሰለዋት ሕጂ ብዚ ቪንተር ማለት እዩ፣ ኣብዚ ክረምቲ ኣብ ስዊድን ኣብኡ ናብኡ እዩ በቃ። ፈጅር ሰዓት 6 ይኣትው ኣሎ ሕጂ ተቕሪበን፣ ዙህሪ 11:42 ደቂቓ ብሰዓት እዩ ጠብዓን፣ ብኣዛን ኣይንሰምዕን ኢና። ዓስሪ ሰዓት 1 ተቕሪበን ወይ 12:42 እዩ በርዱ ዘሎ ሰዓት እዩ። ኣብ ናይ ዙህሪን ኣብ ናይ ዓስሪን ዘሎ ፍልልይሲ ሰዓት እዩ ማለት እዩ። መቕሪብ ከኣ ሰዓት 3፣ 5 ጎደል ወይ ገለ ማለት እዩ። ሕጂ እቲ ኣድዕየት ሰባሕ፣ ኣዝካር ልመሳእ፣ ሰባሕ ወልመሳእ ክትገብሮ ንባዕሉ ኣብኡ ናብኡ ይኾነካ። ሕጂ ኣብነት ኣብ ስራሕ ክትከውን ከለኻ ንግሆ ናይ ንግሆ ጌርካ ትወጽእ ደሓን እዩ። ተረኪብ ኢኻ። ናይ ሕጂ ኣጋ ምሸት ዘሎ ግን እቲ ናይ ምሸት ድሕሪ ዓስሪ ዘሎ ግዜ ስጋብ መቕሪብ ኢኻ ትገብሮ እቲ ኣድዕያ፣ እቲ ዱዓ ማለት ትገብሮ። ብጣዕሚ ኣድላይ ዝኾነ እዩ እዚ ናይ ኣዝካር ሰባሕ ወልመሳእ፣ ንግሆን ምሸትን ንገብሮ ዱዓ ብጣዕሚ ኣገዳሲ እዩ። ኩሉ እቲ ናይ ኣድዕያ ከኣ ትረኽብዎ ኢኹም ኣኪድ ሕጂ ኣብ ኩሉ ቦታ ኣሎ። ትብሎ ዱዓታት ንብዙሕ ነገር ይሓፍዘና ማለት እዩ። ነስኣል ኣላህ ስብሓን ወተዓላ ንኩሉ ነገር ረብል ዓለሚን ባዕሉ የቕልለልና። እምበር ምስ ኩሉ ነገራቱ ኣብዚ እዋን እዚ ሕጂ ንኣብነት ኣብ በዓል ስዊድን፣ ስዊድን ትፍለጠሉ ሕጂ ኣብዚ እዋን እዚ ብዙሕ ግዜ ኣብዚ እዋን እዚ እሳቶም ማለት እዮም ስዊድናውያን እንቲሓር ዝበዝሐሉ ወይ ድማ ነብሶም ዝቐትልሉ እዋን እዩ፣ እዚ እዋን እዚ ማለት እዩ። ምክንያቱ ገሊኡ ሰብ ኣይሕመልን። በቃ እዚ ጸልማት እዚ 24 ሰዓ፣ 24 ሰዓት ጸልማት፣ ክትኣቱ ጸልማት፣ ክትወጽእ ጸልማት፣ ያዕኒ ኣብ ውሽጥኻ ኣብ ልብኻ ጸልማት ተኾይኑ፣ ኣብቲ ሕብረተሰብ ጸልማት፣ ኩሉ ጸልማት ጸልማት ክኸውን ከሎ ኣይሕመልን እዩ በኒ ኣደም። ስብሓንላህ፣ ንሕና ኣልሓምዱሊላህ፣ ኣልሓምዱሊላህ ዓላ ንዕመት ልእስላም። ተመሊስካ ቁርኣንካ ትቐረእ፣ ዱዓኻ ትገብር፣ ሰላትካ ትሰግድ፣ እሱ እዩ እቲ ሓይልን እቲ ሓቦን ዝህበካ እምበር፣ ብዘይ ብኡ ፍጹም ኣይምተኻእለን ነይሩ ማለት እዩ። ወሊዛሊክ እቲ ኣብ ጽቡቕ ኒዕማ ዘሎ ወይዘር ዝቕመጥ ሰብ ኣብቲ ጸሓይ ዘሎ፣ ወላሂ ብጣዕሚ ንሕና ሕጂ መጀመርታ ኣብዚ ዓዲ ምስ ኣተና ብጣዕሚ ይገርመና ነይሩ። ንምንታይ እዮም ስጋብ ክንድዚ ጸሓይ ዝፈትዉሲ? ጸሓይ ክርእዩ ከለዉ እዚኦም ስዊድን ማለት እዮም፣ ብጣዕሚ ይሃርፍዎ፣ ከይዶም ኣብ ጸሓይ ጠጠው ይብሉ፣ ይጽለዉ። ሕጂ ንሕና ሓደሽቲ ከለና ይገርመና ነይሩ። ንሕና ካብ ዋዒ ዓዲ ካብ ጸሓይ ስለ ዝመጸና ሰብ ጸሓይ ሰልችኒ ክብል ኢኻ ትሰምዕ እምበር፣ ጸሓይ ማሻኣላህ ዝብል የለን እዩ። ለኣኑ እቲ ንዕማቲ ኣብ ኢዱ ስለ ዘሎ ኣይፈልጦን እዩ ማለት እዩ። ወሊዛሊክ ይገርመና ነይሩ። ጸሓይ ተሪኦም ዓላ ጡል ክትወጽእ ከላ ገጾም ናብ ላዕሊ ገይሮም ይጽለዉ ማለት እዩ። ካልስ ንዕጀብ ነርና። ንሕና ስብሓንላህ ከምኡ ኮይንና። ኣነ ንባዕለይ ሕጂ ከምኡ ኮይነ። ጸሓይ ክትወጽእ ከላ ልክዕ ሕጂ ትዝ ይብለኒ ኩሉ ግዜ። ንሕና ከመይ ንብሎም ነርና ንዓኣቶም፣ ንሕና ከኣ ከምኡ ከም ዝኾንና ሕጂ የርእየካ ማለት እዩ። ሊዛሊክ እቲ ጸልማት ክትኣቱን ጸልማት ክትወጽእን ኩሉ ግዜ ከቢድ ከም ዝኾነ እየ ክገልጸልኩም ደልየ። ስለዚስ ኩሉ ግዜ በቲ ዘለና ንዕማ ንረብል ዓለሚን ክነመስግን ይግብኣና። ኩሉ ግዜ ኣብ ኢድና ከሎ ዝኾነ ነገር ቀሊል ነገር እዩ ዝመስለና። ጥዕና ይኹን፣ ከምዚ ወይዘር ንባዕሉ፣ ብዙሕ ነገር ኣብ ኢድና ከሎ ኩሉ ግዜ ቀሊል ይመስለና። ላኪን ክንስእኖ ከለና ኢና ናይቲ ምስኣን ትርጉም፣ ናይቲ ማዕና ናይቲ ነገር ትርጉም ዝርዳኣና ማለት እዩ። ወሊዛሊክ ኣልሓምዱሊላህ ዓላ ንዕመት ልእስላም፣ በቲ እስልምና ዝብሎ ከኣኒ ኩሉ እቲ ሙእሚን ዘለዎ ኩነታት ኣጅሪ ስለ ዝቆጽረሉ፣ ኣልሓምዱሊላህ ዓላ ኩሊ ሓል እንዳበልና ክንነብር ብዝኾነ ኩነታት ዘጋጥመና ማለት እዩ። ንሕና ምናልባት በዚ ወይዘር ስኢና ክነብል ከለና፣ ማለት ሕማቅ ክጽምዓና ከሎ ውሽጥና፣ ካልእ ከኣኒ ጽቡቕ ወይዘር ኣለዎ፣ ላኪን ካልእ ሽግር ከኣ ኣለዎ ማለት እዩ። ስብሓንላህ፣ እንታይ እዩ ዘርእየና? ፊ ኒሃያ እዚኣ ኣዱንያ መሊኣ ኣይትምልእን እያ። ወሊዛሊክ ኣልከማል ሊላህ ስብሓን ወተዓላ። ወዚ ከኣ በርዱ ምን ባብ ዓዳለት ላህ ስብሓን ወተዓላ ልልዒባድ፣ ዓዳላ ስለ ዘለዎ እዩ እምበረይ፣ ንኣብነት ንሕና ጥራይ ኩሉ ነገር ተዝመልአልና ኣብዚ ማለት እዩ፣ ወይዘር ይኹን እቲ ካልእ ነገራት ዘለዎ ምቾታት፣ ካልእ ነገራት ኢንሹራንስ ዘለዎ ናይ ህይወት፣ ኩሉ ነገር ምሉእ ተዝኸውን ነይሩ፣ ያዕኒ ዓዳላ የብሉን። ለኣኑ እቶም ካልኦት ኣብ ካልእ ዓለም ዘለዉ ከኣ ካልእ ነገር ዝጎደለ ኣለዎም ማለት እዩ። ስለዚ ኣብ ዝኾነ ቦታ ገለ ነገር ኣሎ። ሕጂ ግን እንታይ እቲ ጽቡቑ? ወዲ ሰብ ፖዚቲቭ ኮይኑ፣ ማለት ኢጃቢ ኮይኑ፣ እቲ ጽቡቕ ዘሎ ኣብቲ ዘለዎ ቦታ፣ ጽቡቕ፣ እንታይ ጽቡቕ ከም ዘሎ እንዳመስገነ ንረብል ዓለሚን ክነብር ከሎ ማለት እዩ። ምኽንያቱ ሎሚ ኣብዚ ቦታ ኣለና፣ ጽባሕ ንግሆ ኣበይ ቦታ ንኸውን ኣይንፈልጥን። ከምዚ ናይ ዓለም ቅልውላው ንሪኦ ዘለና፣ ስብሓንላህ፣ ወላ ሓንቲ ነገር ጋራንቲ የለን ማለት እዩ። ጠብዓን ናብቲ ቀንዲ ህይወትና ዝጽበየና ዘሎ ናብቲ ኣኼራ ክንከይድ እንዲና፣ እሱ ማንም ዝጽበዮ ሰብ እዩ። ላኪን በርዱ ኣብዚ ኣሕዋል ናይ ዓለም ብዙሕ ተቕይራት ዝኸውን ዘሎ ከማነይ፣ ኣብ ዝኾነ ዓዲ፣ ኣብ ዝኾነ እዋን፣ ኣብ ዝኾነ ቦታ ሓድሽ ዘይተሓሰበ ዘይተጸበኻዮ ነገራት ክመጽእ ይኽእል እዩ። እና ብኡ ምኽንያት ከኣ ብዙሕ ኣብ ህይወት ሕጂ ደስ ዘይብለና ነገር ነንጸርጽረሉ ወይ ድማ ዘይነመስግነሉ እዋን፣ ደሓረይ ግን ኣሃ ለካ እዚ ከምዚ እኳ ነይሩና ኢልና ንዝክረሉ ክመጽእ ይኽእል ማለት እዩ። ፈሊዛሊክ በዚኣ ሓጻር መልእኽቲ ማለት እዩ፣ ሙሻረካ ክገብረኩም ደልየ፣ ብሕልፊ በዚ ናይ ወይዘር ናይ ስዊድን ማለት እዩ። ምናልባት ብዙሓት ትፈልጡ ትኽእሉ ትኽእሉ ኢኹም፣ ብዙሓት ከኣ ዘይትፈልጡ ትኾኑ ኢኹም። ሕጂ ኣባና እንታይ እዩ እቲ ወይዘር ከኣ ዓቢ ግደ ዝጻወት ኣብ ምንታይ እዩ? ኣብ ህይወትና ንሕና ከሙስሊሚን ማለት እዩ፣ ኣብ ሶላትና። ንኣብነት ሶላት ናይ ግዜ ይቀያየረና፣ ኣብ ጾም ከማን ይቀያየረና። በርዱ ጾም ንኣብነት ሕጂ ኣብ ዊንተር ከምዚ ሕጂ እዋን ክኸውን ከሎ፣ ጾም ሓጺር እዩ ዝኸውን። ሓጺር ሰዓታት ኢና ንጾም፣ ካብ ሰዓት 6 ስጋብ ሰዓት 3 ንጾም ማለት እዩ። ኣብ ሓጋይ ክኸውን ከሎ ግን ካብ ሰዓት 2 ናይ ለይቲ ጠጠው ኣቢልና ተቕሪበን ሰዓት 10 ናይ ምሸት ነፍጥር ማለት እዩ። ተቕሪበን ዳርጋ 24 ሰዓት ዳርጋ ንጸውም ማለት እዩ። ያዕኒ ኣፍጢርናሲ ሰዓት 10 ኣፍጢርና ኣሽሑር ኣይነሽሕርን ኢና ማለት እዩ። ሰዓት 2 ይኣትወና። 10፣ 11፣ 12 ሰዓት፣ 1፣ 4 ሰዓት ሲ፣ ያዶብ ኬድካ ተራዊሕ ሰጊድካ ትምለስ ንገዛኻ፣ ከይበላዕካሉ ንጽባሒቱ ትጾመሉ ማለት እዩ። ምኽንያቱ እስልምና ኩሉ ግዜ እቲ ዒባዳት ማለት እዩ በቲ ወይዘር ብናይ እቲ ኣቋጻጽራ ብናይ ወርሒ ስለ ዝኾነ፣ ከምዚ ብናይ ሚላዲ ወይ ድማ ተወሰነ ግዜ ስለ ዘይኮነ ይቀያየር ማለት እዩ። ወሊዛሊክ እዚ ናይ ንዓና ብከምዚ ትንክፈና ማለት እዩ። እቲ ዒባዳትና ሕጂ ንኣብነት ሶላት ሕጂ ኣብኡ ናብኡ ኮይኑና ማለት እዩ። ኣብነት ሕጂ ንግሆ ፈጅር ጥራይ ኣብ ገዛ ሰጊድካ ኣብ ስራሕ ከለኻ ስጋብ ዕሻ ይኣቱ ማለት እዩ። ዙህሪ፣ መቕሪብ፣ ዓስሪ፣ ዓፎን፣ ዙህሪ፣ ዓስሪ ወመቕሪብ ወዕሻኡ ይኣቱ። ዕሻስ ገዛ መጺኻ ትሰግድ። በርዱ ዕሻ ከማነይ ፍርቂ ለይቲ ከይመለአ ናይ ግድን ቅድሚኡ ክትሰግድ ድጓየ ኣለካ ማለት እዩ። ሓንሳእ ሓንሳእ ናብ ብኻልእ ኢኻ ናብ ካልእ እንድሕር ኬድካ ማለት እዩ ብስራሕ ጌርካ፣ ኣይሓልፈካን እዩ። ላኪን ኣብቲ ዝበለጸ እዋኑ ክትሰግደሉ፣ ምናልባት ክሓልፈካ ይኽእል። ስለዚ ብኸምዚ ምኽንያት እየ ኣነ እዚ ንማዕሉማ እዚ፣ ኣብ ካልእ ዓዲ ግን ተቕሪበን እቲ ሓደ ዓይነት ግዜ ዘለዎ ወይ ድማ ሓደ ዓይነት ወይዘር ዘለዎ ግን፣ መብዛሕትኡ ግዜ ናይ ሶላት ይኹን ናይ ጾም ይኹን ናይ ተፈላለየ ዳርጋ ብዙሕ ፍልልይ ኣይኮነን ዝረኣዮ ማለት እዩ። እና ባረከላህ ፊኩም ወጀዛኩሙላህ ኸይር። ኩልኹም ኣብ መላእ ዓለም ትርከቡ፣ በዚ ዩቱብን ብፌስቡክን ትከታተሉኒ ዘለኹም ከማን ብጣዕሚ እየ ዘመስግነኩም። ሓቦ ተግብሩኒ ዘለኹም ጀዛኩሙላህ ኸይር ክብለኩም ይደሊ። ወከምኡ ከዓኒ እንዳኣተኹም፣ ኣብ ዩቱብ ዘሎ ፕሮግራም ማለት እዩ ቅድሚ ሕጂ፣ ዘይሰማዕኩሞ ድሩስ ዘሎ፣ ዘይረኣኹሞ ድሩስ ድምፂ ዘሎ ማለት ብዙሕ ድሩስ ኣሎ። ኣቲኹም፣ እንደገና ክትደግምዎ ክትከታተልዎ፣ ይላበወኩም ማለት እዩ። ባረከላሁ ፊኩም፣ ጀዛኩሙላህ ኸይር። ወሰላሙ ዓለይኩም ወረሕመቱላሂ ወበረካቱ። ኡስታዛ ሱዓድ ካብ ስዊድን።